أرسط زينام هاجراو لوطي نيتيبيا كاب حدقا مبتتان زد حنا يكبلو أفا قباء بيت مخري فيدريشن أغنيو تشاقر قليصهم أب استفراليا كللاتن كتماتاتن شوعي عامت هاجراو لوطي سعيبو استرخو وطيتات تخرج قور سلفتات دقاف تساليتو حدشتي بروجكتات راح زي كونس نبرات زي تزازم بروجكتات ون عم معراري نفصام مبقع مجلس منغستي إثيوبيا مخانو منستر مسنون كابتات قولان دكتور ابراهام بلاي ገሊጾም سلام طعنا بلي زخوركم تملكتنا كمي تمسيو لكع ساعات حد خوينو كم تلمود نساعات تدالو زيناتات حزنا مصينا لنا زيناتات بممراح حبيركم صنح انا ابراهام فسام فلما بحاصرت زيناتات كنجمر منستر قديات وصاي جيديون تيموتيوس مس حدوش زتشمو منستر قديات وصاي جوبتي عبد القادر حسين عمر تزات يملوم اب زاتوم دما استراتيجيكاوي محزنت كلتين هاجرات نمتنخار تقراربهم نمسراح تسمعميوم دكتور جيديون تيموتيوس ابتوان نتوم منستر سناي زمن سراح نكخونا لمون سناي تمنيتوم قليصوم لهم فرع عسران ربعتن مقابيت اب كلهم مندرات إثيوبيا نكباصحو تجينا كنسرحينا قبلو مكتل قدامي منستر تمسجن طرونه قليصوم ثم مكتل قدامي منستر هاجراو لوطي قاعدي زخونلو شوعي عامت املكيتهم ملختي ام حلاليفهم لهم بقبتا نشجر قبتا هاجر قبتا نو تولدي يبيلو هاجر زلوطلو بروجكتات تجميرهم نخزازمون كابعدا ناب حافتي نمقعازن سنة 4 مقابيت ما بقس كوين الله كبلو الزخاخيرهم يوم 24 مقابيت مالي لو من صباحن وسنن مأخلن حرستوتن سبساقمن والكسابن قجلن كبابياون هاجراون مننت بأمر مدمار زردادات أب تاريخ زمناويت إثيوبيا فلي بوتازلو معالتيا كبلوون قليصهم أب زتفراليا كللاتن كتماتاتن 24 مقابيت كلتا شحن 10 عام تمرت قاعدي زخونه هاجراو لو تسعبو استرخو وصيتات تخرج زغور بانال زتتات يسالطلو ابتي زكايد زلو مدرخ اب زحلفو 7 عامتات استمزغو عاوتات زدسس زتفراليو صحفات قريبوم لزب اناتغبرلوم يركب بتمساسالي زينات مالي لو من صباحن نلعلنا إثيوبيا بزل مري حساب اب استفراليا كتماتاتن كللاتن هاجراو لوطي بمدغاف حزباو سلفي تساليطلوم اتي لوطي صعبو اب إثيوبيا استرخو ايكونومياوي محبراون بوليتيكاون وصيتات اب كيد مرغغاص سدرا بلصغنا لعل اجامالو كبلو اتوم سلفنياتات غليصوم يوم هاجراوي لوطي نيتيوبيا كاب حدقا مبتتان زدحنا يكبلو عفو قباء بيت مقري فيدريشن اغنيو تشاقر قليصوم عبالاتن امرارحان بيت مقري بايتو كالتزبن بيت مقري فيدريشنن تمالي لو من صباحن نلعلنا إثيوبيا بزل مري حساب شوعي عامت هاجراو لوطي مخنيات بمقبار زت بانال اكايدوم عفو قباء اغنيو تشاقر ابتوان اب إثيوبيا 4 مقابيت استجمر اللوطي بعينتو فولين عوتن منبارو عزخاخيرهم يوم حزباو لوطي حق منغستاون تكالاون نكخون قدامي مستر ابي احمد فنوته كارتا لوطي بمدلاو نعوتنت تلوطي زنورم قده بتاريخ زناد مخانون قليصوم اتي لوطي استحسب شتون معوات حزبي دغف وطناخيرون كقصل صاوعيت مقرابهم كاب بيت مغريز ترخبه حبريتا يردم هاجراو لوطي قاعد يزخونلو 24 مقابيت كلتشحون 10 عام تمرت شوعي عامت اب كتما اديس ابابا ببانال زت يسالطلوم
ኣብቲ ምኽባር ስነ ስርዓት ላዕሎት ሓለፍቲ ስራሕታ ምምሕዳር ከተማ ምሁራን ኣቦታት ሃይማኖት ኣባገዳታት ዓበይቲ ዓድን ተወከልቲ ተናሓናሕቲ ፓርቲታት ፖለቲካን ተረኺቦም ኣሎም 24 መጋቢት ንኣዲስ ኣበባ ተምሳሌት ምዕባልን ምግባር ቆራጽ ቅዋም ዝተተሓዘሉ ከም ዝኾነ ቤት ጽሕፈት ከንቲባ ገሊጹሎም እቲ ዕለት ታሪኻዊ ስብራት ኢትዮጵያ መወዳእታ ዝረኸበሉ ንኢትዮጵያ ዘሳግር ሓሳብ መደመር ተግባራዊ ንኽግበር ዘኽኣለን ኩለ መዳዊ ምዕባለ ብምርግጋጽ ትንሳኤ ኢትዮጵያ ንምብሳር መሰረት ዝተነበረሉን ከም ዝኾነ እውን ተገሊጹ እዩ ኣብ ኢትዮጵያ ጋህዲ ዝኾነ ሃገራዊ ለውጢ ንፌደራል ፖሊስ ናይ ምልዕዓል ዘበን ምዃኑ ጀነራል ኮሚሽነር ፌደራል ፖሊስ ኢትዮጵያ ደመላሽ ገብረ ሚካኤል ገሊጾም ፌደራል ፖሊስ ኢትዮጵያ 24 መጋቢት ሃገራዊ ለውጢ ምኽንያት ብምግባር ብዝተፈላለዩ ምድላዋት እናተኸበረ ይርከብ ኣብቲ መርሃ ግብሪ ኮሚሽነር ጀነራል ደመላሽ ገብረ ሚካኤል እቲ ለውጢ ነቲ ትካል ናይ ምልዕዓል ዘበን ምዃኑ ኣብ ዝሓለፉ ዓመታት ብፌደራል ፖሊስ ዕዉታት ዝኾኑ ስራሕቲ ምስርሖም እዮም ገሊጾም ዘሎም ብተወሳኺ ብሓይሊ ሰብ ብቴክኖሎጂ ምምዕባል ኣወዳድባን ኣሰራርሓን ከምኡውን መጻኢ ራእይ ተረዲኡ ብምስራሕ ዕዉት ስራሕቲ ሪፎርም ተሰርሑ ምባሎም ግልጋሎት ዜና ኢትዮጵያ ጸብጺቦም ብለውጢ ኣብ ዝተፈላለዩ ዓውድታት ዝተመዝገቡ ዓወታት ንክቕጽሉ ምግባር ኩሉ ብቆራጽነት ክረባረብ ይግባእ ክብሉ ርእሰ ምምሕዳር ክልል ሶማሌ ሙስጠፌ መሐመድ ገሊጾም ትማሊ ሎምን ጽባሕን ንልዕልና ኢትዮጵያ ብዝብል መሪ ሓሳብ ብ24 መጋቢት ሃገራዊ ለውጢ ዝተረኸቡ ዓወታትን መጻኢ ኣንፈታትን ጠመተ ዝገበረ ፓናል ዘተ ኣብ ጅግጅጋ ተኻይዱ ኣይተ ሙስጠፌ ኣብቲ መድረኽ ኣብ ዘመሓላለፍዎ መልእኽቲ ሃገራዊ ለውጢ ኣብ ቁጠባዊ ፖለቲካውን ማሕበራውን ዓውድታት ዝዕግብ ዓወት ምምዝጋቡ ተዛሪቦም ኣብቲ መድረኽ ዝተሳተፉ ሽማግለታት ዓድቲ መድረኽ እውን ኣብ ክልል ሶማሌ ድሒሪ ለውጢ ብዙሓት ስራሕቲ ልምዓትን ሰላምን ከም ዝተሰርሑ ምግላጾም ካብ ኮሚኒኬሽን እቲ ክልል ዝተረኸበ ሓበሬታ የረድም ህንጸቱ ንክዛዘም ዝተቃረበ ዓብይ ግድብ ህዳሴ ኢትዮጵያ ዝግበር ሓገዝ ተጠናኺሩ ንክቕጽል ጻውዒት ቀሪቡ ቤት ጽሕፈት መተሓባበሪ ፕሮጀክት ግድብ ህዳሴ ንኢትዮጵያውያን ትውልደ ኢትዮጵያውያንን ፈተውቲ ኢትዮጵያን እምነ ኩርናዕ ህንጸት እቲ ግድብ ዝተቐመጠሉ መበል 14 ዓመት ተመልኪቱ መልእኽቲ እንኳ ዓብፅሐኩም ኣመሓላሊፉሎም ኣብ መልእኽቱ ድማ ህንጸት እቲ ግድብ ናብ ምዝዛም ምቕራቡ ኣብ ማሕበራዊ ሚድያ ገጹ ኣፍሊጡሎም እቲ ግድብ ብኩለ መዳይ ሓገዝ መላ ህዝቢ እናተወገነ ከም ዝርከብ ህንጸቱ ድማ ሓድነት ከም ዘጠናኸረ ብድሙቕ ዲፕሎማስያዊ ዓወት ተዓጂቡን ምስሊ ኢትዮጵያ ብምህናፅን ሎም ዘበን 14 ዓመት ከም ዝመልኦን ጸሪሕሎም ንህንጸት እቲ ግድብ ዝግበር ሓገዝ ሕዚ እውን ህንጸቱ ክሳብ ዝዛዘም ተጠናኺሩ ንክቕጽል ጻውዒት ኣቕሪቡ ሓደ 117 ስሩዕ ዘይኮኑ ፍልሰተኛታት ኢትዮጵያውያን ኣብዚ ሰሙን ናብ ሃገሮም ንክምለሱ ምግባሩ ኤምባሲ ኢትዮጵያ ኣብ ጅቡቲ ኣፍሊጦም እዞም ወገናት ናብ ሃገሮም ዝተመለሱ እቲ ኤምባሲን ኣብ ጅቡቲ ምስ ዝርከብ ትካል ዓለም ለኸ ፍልሰተኛታትን ብምትሕባር ብምስርሖም ምዃኑ ተገሊጹሎም ብመሰረት እዚ ድማ ብክልተ ዙር ናብ ኢትዮጵያ ክምለሱ ምግባሩ ካብቲ ኤምባሲ ዝተረኸበ ሓበሬታ የረድም
ተመልከቲ ማዕድ ዜና በምክትታል ትርከቡ ሕዝድማ ናብ ዝርዝር ዜናታት ካሕልፈኩም ነበርቲ ከተማ ሸገርን ምምሕዳር ከተማ ሻሸመኔን መበል 70 ዓመት ምስራት ፓርቲ ብልጽግና መልኪቶም ሰላማዊ ሰልፊ ደገፍ አሳሊጦም ኣብቲ ሰልፊ ኣብ ዝሓለፉ 7 ዓመታት ብዝተፈላለዩ ዘፈራት ንማሕበረሰብ ዝረብሑ ዕማማት ከም ዝተሳለጡውን ተገሊጹሎም ሪኢቶም ተኸታተልና ነመለስ ዛሬ ላይ ቆመስናይ አብሎሚ ደውልና ተማሊ ንጥምተለና ብዕውትነት ዝግለጹ ጭቡጥ ነገራት አለው እዮም በመንገዲ በማይ እንተረቅሕና እኳ ብዙሕ ለውጥታት አለው እዮም ተማሊ ኢትዮጵያ መሃያ ምኽፋል ኣብዘይ ተኽለሉ ብርኪ በጽሓ ነራ እዚ ተሰጊሩ ዝተፈላለዩ ልምዓታት ክረአይተሎ ተስፋና ከዓንብብን ጽባሕና ዝመቀረ ከም ዝኾነን ኢትዮጵያ ማዕቢላ ንምርኣይ ዝሕርበት ዘይምዃኑ እውን የመላኽት መንገድ ቢሆን ውሃ ቢሆን ለዳሃቤ ሰርቶ ጽርግያ በልካማይ ንድኻ መጽለል ሃኒጹ ምስተጸገሙ ዓንጊሉ ጸላኢ ስለና ድቃስ ኣብዘይብሉ ፈታኒ ኩነታት ማዕርነት ከይዛባዕ እዚ ካብቲ ከይበለ ማይ ከም ጸባ ክንረዊ ምቹ ኩነታት ፈጢሩና እዩ እንብህጎ ሰላማዊ መንግስቲ ረኺብና ኢና ጣም ለውጥ እያየን ነው ጭቡጥ ለውጥታት ኢና ንርኢ ዘለና ብዘፈር ሕርሻ ዘኹርዕ ስራሕ እዩ ዝስራሕ ዘሎ መንግስቲ ብዙሓት ዕማማት እዩ ዝዓምም ዘሎ ጽቡቕ ሰውሉ በሰላም ወጥቶ በሰላም መግባት እንድችል ኩሉ በሰላም ወጥዩ በሰላም ምእታው ክኽእል ኣብ ከተማ ሻሸመኔ ልዑል ተበግሶ ማሕበራዊ ትእስስር ንምስጣም ስራሕ ተሰሪሑ እዩ ከዜጎች ድጋፍ ይጠበቃል ካብ ዜጋታት ደገፍ ትጽቢት ዝግበር እዩ ሰላም ተዘይልዩ ልምዓት የለን ኢትዮጵያ ክትምዕብል ኣይከኣላን ንሕናውን ዘይማዕበልና ኢና ንኸውን አንድ ላይ ሆነ ኢትዮጵያ ማሳደግ በሓባር ኮይና ኢትዮጵያ ንክነማዕብል ሓበራውነትና ክነቐጽል ይግባእ እምበር ናብ ድሕሪት ክንጉሰስ ይብልናን እዚ ጽቡቕ ይኾነይ በልማትም አንድ ሆነን ኣብ ልምዓት በሓባር ነጥፍና ሓድነት ባይታ አትሕዝናን ሰላም ፈጢርናን ስልጣን ሒዙ ዘሎ መንግስቲ ዕማሙ ዛዚሙ ስልጣን በሰላማዊ መንገዲ ንኻልእ ወለዶ አሰጋጊሩ ሸገር ከተማ ላይ ብዙ ሪፎርሞች ተደርገዋል ማለት ነው ኣብ ከተማ ሸገር ብዙሓት ሪፎርምታት ተሳሊጦም እዮም ኣብዝሃ ሪፎርምታት ብዘፈር ብዙሕ ረብሓ መናእሰይን ደቂ ኣንስትዮን ዝረጋግጹ እዮም ብፍላይ ናይ ሓረስታይ ናይ ነዊሕ እዋን ሕቶታት ዝተመለሰሉ ዓመታት ንምዝካር ኣብ ሸገር ዕዱማት ኮይና ተረኺብና ኣለና ብተተስዲደም ኣፍሪካና ጉያ ያደኖ ገመቹዳ 24 መጋቢት ማሕበረሰብ ኦሮሞ ናጽነት ዝረኸበሉ መዓልቲ እዩ ከምኡውን ቋንቋ ኦሮምኛ ብልዑል ክብሪ ኣብ ዝኾነ ስፍራ ክንዛረብ ዝኽኣልናሉ እውን እዩ እመኒ ከኝ ደርገጊስ አቦቲን ገዳቲ ሲንቄ ሓደ ሲንቄን አባገዳታትን ሓዊሱ ማሕበረሰብና ብለይቱ ኣብዚ ስፍራ ተረኺቡ ንለውጢ ዘለዎ ደገፍ የንጸባርቕ እዩ ዘሎ በዚ ድማ 24 መጋቢት ታሪኻዊ መዓልቲ እዩ ዛሬ ደስታችንን የምንገልጽበት ቀን ነው ምክንያቱም ደማዓንቲ ተሕጓስና እንገልጸሉ መዓልቲ እዩ ፓርቲና ፓርቲ ብልጽግና ተመስረተሉ መዓልቲ ስለዝኾነ ንዓና ዓብይ ክብረ በዓልና እዩ ለየ ዝሓስብ ከምቲ ዝፍለጥ ፓርቲና ናይ በዓሉ ፍልስፍናዊ ደው መበል ያለው አተሐሳሰባ ምድማር መበገሲ ገይሩ ዝተጣየሸ ፓርቲ ከም ምዃኑ አምሓራይ ኦሮሞ ትግራዋይ ዝብሉ መጸውዒታት ከይዓገቶ ብማዕረ ዝጥርንፍ እዩ ሓደሽቲ ፕሮጀክታት ተሊሙ ብቕልጣፈን ጽሬትን ምዝዛም ጥራሕ ዘይኮነስ ነባራት ዘይተዛዘሙ ፕሮጀክታት እውን ኣማዕራርዩ ንፍጻመ ምብቃዕ መግለጺ መንግስቲ ኢትዮጵያ ምዃኑ ሚኒስትር መስኖን ከባብታት ቆላን ዶክተር አብርሃም በላይ ገሊጾም መንግስቲ ሓበራዊ ተረኽ ብምህናጽ ሃገራዊ ሓድነት ንምፍጣር ቶም ፕሮጀክታት ዘለዎም እጃም ልዑል ምዃኑ እውን ገሊጾም ኣሎም ንጸብጻብ ሳራ ሳለስላሴ ጌታቸው አለሙ ምዝንጋዕ አፈጻጽማ ፕሮጀክት ንህዝብን መንግስትን ኣብ ዘይተደለየ ምንግልታዕ የሳጥሑ መንባሮም ኣብ ዝተፈላለዩ እዋናት ይግለጽ እዩ ናይ ለውጥ መንግስቲ ናብ ስራሕ ምእታው ስዒቡ ግን እዞም ምሕደራ ፕሮጀክት ተኣሪሞም ፕሮጀክታት ብምዕራፍ ተኸፋፊሎም ቅልጣፈ ክዛዘሙ ተኻኢሉ እዩ ክብሉ ሚኒስትር መስኖን ከባብታት ቆላን ዶክተር አብርሃም በላይ ተዛሪቦም እነዚህ እስካሁን የሰራናቸው ፕሮጀክቶች በአንድ ጊዜ መጀመሪያ ጀምረን እንሰራቸዋለን ብንል እዞም ክሳብ ሕዚ ዝሰራሕናዮም ፕሮጀክታት ብሓደ ጊዜ ካብ መጀመርያ ጀሚርና ክንሰርሖም ኢና እንትንብል ኩሎም እንታይ ተሰርሑ ግን ተጀሚሮም ደው ዝብሉ ፕሮጀክታት ክኾኑ ነይሮም እዮም ስለዚ ፕሮጀክታትና በብምዕራፍ ከፋፊልና ብተግባርን ብውጽኢትን
نارئنا بستلمنا يوم مسرت إن فتسمنا بطريقة قلطافن ناوغنا انتخدنا أيو سرحتنا وتصيتاوي سخونن ندليو نجر معوات النقلن زبلة حساس بالهم نعو يدما بروجكتات معدتاتنا بمعرف تخفافيلهم زتسرحوم زحاشي سرعة محدرة بروجكت بمتكبار ونبار بروجكتات بقلطوف مززام تخايليو የኮይሻ ኃይል ማመንጫ ፕሮጀክት ከለውጡ በፊት بروجكت مفلفل حيلي كويشا قدمي لوطي بلقاح يسرحي تبايلو استجمره نجر جن كيدو خيدو اب 18 ميتاو دوز بلايو نيرو لوطي دحر ممصا سرعات محدرا بروجكت تعراريون اخول فاينانس بعقمنا لك الناسرحنان ناقدنان حزي 7 ميتاوي ابتحنا يلنا قصيلو مس مفلفل تتاحيزو مرعي انقلو بروجكت قد بداسيوم بصريت تسرحو نولدو كم حلالف زغبا بروجكت مخان سلازلوو شعو كم تذكرو ناب كبابي 63 ميتاو بصحو زنبره بروجكت يو انتخونه جن نتي 63 ميتاون ندحري تخيدو فريسو حزكعه اب مزامي زلوم ناي حزي ولدو حبراو ترخ ابنت زخونه قدب حداس حويسو بروجكتات بتساتفو محبرسب نكهنصوا مغبارون حزبي بعلوانا ناي مغبار صراح يسرحالو يلوم ትላልቅ የምንላቸው ፕሮጀክቶቻችን የህዳሴ ግድብም ጨምሮ ደግሞ عبيت النولم بروجكتاتنا نعبي قدب الداس حويسو بتساتفو محبرسب استسرح بروجكتات يوم سلازي بمنطرزي نتي محبرسب بعلوانا اتوم بروجكتاتنا غبركا بعلوانا اتوم سراحتات እና غبركا بزخولو ان حجزه مس منغستي بحبار انتسرحيو هنصت ሀገር ምርግጋት ዝካል ካብ ህንጸት ሀገራው ፕሮጀክታት በተወሳኺ ናይ ለውጥ መንግስቲ ሀገራው ምርድዳ አምምዕባሉውን እናሰርሐ ምዃኑ እቶም ሚኒስትር ሓቢሮም ሁሉም አንድ ሆኖ መግባባት አይቻል ግን አብዛኛው የሀገሪቱ ማህበረሰብ እና ዜጋ ተማምነው ኩሉ ሓደ ኮይኑ ምርድዳ አይካልን ነገር ግን መብዛሕትኡ ማህበረሰብን ዜጋን ዛገር ተአማሚኑ ብውሳነውን እንተኾነ ወሲኑ ዘረዳድ ነገር ሒዙ نقدميت مقعازي دليوم سلازي اتوم مخنياتات مفللاين غونصن نخونو زلو غندما قللت زمسلو ابكيدي انت زي تفتحهم صقم نخونو نصقصلو نغرات بهاغراو مردا نكفتحو هاغراو انيشيتيف تتحيزيوم ناي لوط منغستي محبرسب مهورانن سبحابتن بمستاف بروجكتات بقلطافن صريتن ناي مززام بحري አርእዩ በዚህ ድማ እምነት አትሪፍዩ ዝበሉ ዶክተር አብርሃም በላይ ሚኒስቴር ቤት ዕዮምውን ሉዓላውነት ምግቢ ንምርግጋጽ ብፍላይ ድማ ኣብ ከባብታት ቆላ ፍርያምነት ዝወስኹ ፕሮጀክታት ቀሪጹ እናሰርሐ ምዃኑ ተዛሪቦም ዓብይ ግድብ ዳስ ኢትዮጵያ ካብ ጫፍ ክሳብ ጫፍ ኩሉ ኣሰሩ ዘንበረሉ ህያው ፕሮጀክት መላእ ህዝብታት ኢትዮጵያ እዩ እቲ ግድብ ንዝሓለፉ 14 ዓመታት ኣብ ከይድ ህንጸቱ ዘጋጠምዎ ብድሆታት ተሻጊሩ ኣብ ቀጸልቲ ውሕዳት ኣዋርሕ ከም ዝምረቕ ድማ ተገሊጹሎም ፍሳም መብራህቱ ዓብይ ግድብ ህዳሴ ኢትዮጵያ ኣርማ ሓድነት ኢትዮጵያውያን ምልክት ሰዓራይነት ሲሳይ ወለዶ ጽባሕን እዩ እንሆ ድማ ብዙሕ መልክዕ ዘለዎም ብድሆታት ሰጊሩ ሪቫን ዝቁረጸሉ መዓልቲ ምረቑ ኣብ ቀረባ ከም ዝኸውን ዕላዊ ተገይሩሎ ቢበዛ በሚቀጥሉት 6 ወራት በጋራ ሪቫን እንቆርጣለን ይሄን ጊዜ የምንወስድበት ምክንያት ዝግጅት ስለሚፈልግና አካባቢ ሞቃታማ ስለሆነ ነዙይ ግዜ ዝወሰድናሉ ምክንያት ምድላው ስለዝሓትትን ተኸባቢ ሞቅ በመዃኑን ዝናብ ክረምቲ እናተጸበና ስለዘለና ኢና ስለዚህ ግድብ ህዳሴ ኣብ ዝቕጽል ዓመት ታሪኽ ክኸውን እዩ ይኹን እምበር እዚ ሃፍቲ ተፈጥሮ ኢትዮጵያውያን ከይርብሕሉ ኣብ ዝሓለፉ 14 ዓመታት ጉዕዞ ህንጸቱ ማዕለያ ዘይብሎም ውሽጣውን ደጋውን መሓለኻታት ተሕሊፉ እዩ ብፍላይ ካብ ግዳማዊ ጸገማቱ ብወገን ግብፂ ዝለዓሉን ዝግበሩን ዝነበሩ ጸቕጥታት ኢትዮጵያውያን ብሓድነት ዝሰገርዎም ዕንቅፋታት እዮም ነይሮም እዚ ግድብ እዙይ ናይ ሉዓላውነት ጥያቄ እውን ዘልዕል እዩ ምክንያቱም እስካብ ሕዚ እስካዕ እዚ ግድብ እዚ ዝምስረት ናይ ባይ ማይ ዝጥቀምሉ ዝነበሩ ግብፅን ሱዳንን እዩ ኢትዮጵያ ዜሮ እያ ትጥቀም ነይራ ምንም ኣይትጥቀምን ነይራ ንኸይትጥቀሙ እውን ብዙሕ ችግራት የጋጥም ነይሩ ገና ብጋንኡ ማለት እዩ ኣብ ዝብፅሕ ኣብፅሕና ኢና ሕዚ 98 ካብ 100
ተወዲኡ ኣሎ ምባል ይከኣል እዩ ዓብዪ ግድብ ህዳሴ ኣብ ልዕሊ ግብፂ እዙይ ዝበሃል ጽልዋ ኣይሕድርን እንትበሃል መተኣማመኒ ዝሰኣነት ግብፂ ምናልባት እውን እዞም ህዝብታት ብሕውነትን ጉርብትናን ሓቢሮም ዝጸንሑ ቀጻሊ እውን ሓበራዊ ተረባሕነቶም ኣብ ሩባ ኣባይ ንኸረጋገጹ ክንሰርሕ ኢና ኢሎም ነይሮም ቀዳማይ ሚኒስተር ዶክተር አብይ አሕመድ። አልፎ አልፎ አንዳንድ ሰዎችም ለፕሬዝዳንት ሲሲ ካይሮ ላይ ቃል ገብተህ ነበር ይላሉ። ሓልሓሊፉ ዝተወሰኑ ሰባት ንፕሬዝደንት አልሲሲ ኣብ ካይሮ ቃል ኣቲኻ ነርካ ይብሉኒ ከም እትፈልጥዎ ቃል ምእታው ጥራይ እንተይኮነስ ቃል ምፍጻም ባህልና ንምግባር ካብ ዘለና ቁርብነት ንፕሬዝደንት አልሲሲ ዝበልክዎም ሕዳሴ ማይ እንትመልእ ሓንቲ ሊትሮ ማይ ካብ ግድብ ኣስዋን ኣይጎድልን የይለዮም ነይሮም። ግድብ ሕዳሴ 100 ሚእታዊ መሊኡ እዩ። ግድብ ኣስዋን እውን 100 ሚእታዊ ሙሉእ እዩ። እቲ ቃል ተፈጺሙ እዩ። ዝጠለምናዮም ነገር የለን። ኢትዮጵያ ኣብ ሩባ ኣባይ ግድብ ከይትሰርሕ ገና ካብ መፈለምቱ ልቓሕ ገንዘብን ዲፕሎማስያዊ ድጋፍን ከይትረክብ ልዑል ጸቕጢ ፈጢር እያ ግብፂ። ኣብ ሕብረት ኣፍሪካ ኣብ ቤት ምኽሪ ጸጥታ ውድብ ሕብረት መንግስታት ዓረብ ሊግን ቤተ መንግስቲ ጸዓዱን ብርክት ዝበሉ ክስታት ቀሪቦምሉ ዛዕባ ዓለም ኮይኑ ሓሊፉ እዩ ዓብዪ ግድብ ህዳሴ ኢትዮጵያ። ህዳሴ ግድብ ከምዚ ኩሉ ግድባት ኣይኮነን ካብኡ ንላዕሊ እዩ ፖለቲካዊ ዲፕሎማሲያዊ ኢኮኖሚያዊ ምልክታት ኣለዎ። ኣብ ኣፍሪካ ትዛዓበየ ግድብ እዩ ክንፈልጦ ዘለና 5150 ሜጋዋት ሓይሊ ዝፍልፍል እዩ። እዚ ከዓ ኢትዮጵያ ብትሕዚ ዝኔቶ ደረጃ ዝኣኽላ ሓይሊ ኣማሊኡ ንጎረባበቲ ሃገራት እውን ክተርፍ ዝኽእል እዩ። ሕዚ እውን ምትራፍ ጀሚሩ ኣሎ። ብውሽጣዊ ዓቕሚ ኣብ መድረኽ ዓለም በሪኽና ዝተረኣናሉ ፕሮጀክት ግድብ ህዳሴ ኢትዮጵያ ኩርዓት ኢትዮጵያውያን ጥራሕ ዘይኮነስ ኩርዓት መላእ ኣፍሪካውያን እውን እዩ። እዚ ኣሰር ሕድሕድ ኢትዮጵያውያን ዝዓረፈሉ ግድብ ፍጻሚኡ ምርኣይ ዓርስና ከም እንኽእልን ጌጋታትና ከመይ ከም እንእርም ዘረጋገጽናሉን ኮኸብ ጽባሕ ልምዓትና እውን እዩ ዝበሃል። ገና ቀዳማይ ሚኒስትር አብይ አሕመድ ናብ ስልጣን ኣብ ዝመጽሉ እዋን እቲ ግድብ ኣብ ከይዲ ህንጸቱ ገጢምዎ ዝነበረ ዕንቅፋት ንምፍታሕ ብልሒ ዝተመልኦ ምንባሩ ሓደ እዋን ንባይቶ ወከልቲ ህዝቢ መብርሂ ሂቦም ነይሮም እዮም። የመጀመሪያው 6-7-8 ወራት የኛ ስራ የነበረው ችግሩ ምንድነው? ኣብቶም ፈላሞት 6-7-8 ኣዋርሕ ዝነበረ ስራሕትና ጸገም እቲ ግድብ እንታይ እዩ ከመይ ኢሉ ተፈጢሩ ከመይ ከይፍታሕ ብዝርዝር ምግምጋሚ ነይሩ። ድሕሪት ገምጋም ድማ ጥንክር ዝበለ ውሳነ ምውሳን እዩ። መባጽሕ ቱሪዝም ኢትዮጵያ ኣብ ቁጠባ ሃገር ብጽሒቶም ንከበርክቱ ዘኽእል ዕማም ኣብ ሕሉፍ 7 ዓመታት ከም ዝተወገነ ተገሊጾም። ብገበታን ሸገር ዝፈለመ ምልማዕን ምጽባቕን እቲ ዓውዲ ናብ ገበታን ወለዶ ዝብል ቴማ ተሰጋጊሩ ኣብ መላእቲ ሃገር ኣብ ህንጸት ዝርከቡ ፕሮጀክታት መባጽሕ ቱሪዝም ምልማዕ ቀጺሉሎም። ሕዚ እውን ፍስሓ መብራህቱ ኢትዮጵያ ሞበቀል ወድሰብ ወይ ድማ ላንድ ኦፍ ኦሪጅን ብዝብል ቴማ መባጽሕ ቱሪዝማን ዓለም እተላሊ ዘላ ሃገር እያ። ኸዚ ኣብ መምሓይሽ ሃገር በቀል ቁጠባ ልዑል ቆላሕታ ካብ ዝተዋሃቡ ዘፈራት ልምዓት ድማ ሓደ ቱሪዝም ኮይኑ ኣሎ። ነዚ ተባሂሉ ኢትዮጵያ ዘለዋ ተፈጥራዊ ታሪኻዊ ባህላውን ሰብ ሰራሕቲ መስሕባት ቱሪዝም ብምልማዕ ኣብ ቁጠባ ሃገር ዝህልዎም እጃም ንኽዓዝዝ እናተሰርሐ እዩ። ብፍላይ ድሕሪ ለውጢ መንግስቲ እቲ ዘፈር ዓንዲ ሕቁ ቁጠባ ሃገር ኮይኑ ንክቕጽል ሓደሽቲ ፕሮጀክትታት ተሓንፂፆም መስራሕ ተጀሚሩ እዩ። ገበታን ሸገር ብዝብል ሄሉ ዝጀመረ ህንጸትን ጽባቐን መባጽሕ ቱሪዝም ኣዲስ ኣበባ ናብ ገበታን ሃገርን ገበታን ወለዶን ኣድማሶ ስፊሑ ኣብ መላእቲ ሃገር ሰፋሕቲ ዕማማት ምንባሩ ቀጺሉ እቲ ኣብ ኣዲስ ኣበባ ዝፈለመ ገበታን ሸገር ፓርክ አንድነት ፓርክ እንጦጦ ካልኦት ዝተፈላለዩ ከባብታት ኣዲስ ኣበባ ነልሚዑ ነታ ከተማ ፍሉይ ጽባቐ ኣንቢሩላ ሓሊፉ ንመላእ ኣዲስ ኣበባ ብዘርኢ ብራኸ ቦታ ዝተሃነጸ መባጽሕ ቱሪዝም ፓርክ እንጦጦ ነታ ከተማ ፍሉይ ግርማ ሞገስ ፈጢሩላ ኣሎ።
ካልኦት ተወሰኽቲ መልክዕ አዲስ አበባ ኮይኖም ዝርከቡ ማእኸል ፍልጠትን መዘናግዕን ቤተ መጻሕፍቲ አብርሆትን ሙዚየም ሳይንስን እዮም መርምር ምሁዞን ልምምድ ቴክኖሎጂን ወለዶን ምትብባዕ ዓሊሞም ዝተሰርሑ እዮም ዝተፈላለዩ ጥበባት ኪነ ህንፃ ማእኸላትን ሙዚየም ሳይንስ ኣብ ምዕብልትን ዘበናዊትን ኢትዮጵያ ምህናፅ ብጽዒት ክህልዎ ይኽእል እዩ ተባሂሉ ተስፋ ዝተነበረሉ እዩ መዘከርታ ሙዚየም ዓድዋ ባዶ ኪሎሜትሮ ኣብ ማእኸል አዲስ አበባ ፍሉይ ሽሙ ፒያሳ ተባሂሉ ኣብ ዝጽዋዕ ተሃኒጹ ግልጋሎት መሃብ ይርከብ እዚ ኣብ ሕሉፍ 7 ዓመታት ካብ ዝተሃነጹ ሃገራዊ ፕሮጀክትታት ሓደ ኮይኑ ንአዲስ አበባ ተወሳኺ መልክዕ ዝፈጠረ እዩ ሕያው ታሪኽ ጀጋኑ ኢትዮጵያውያን ምልክት ሰዓራይነትን ኣይግዛእን ባህላይነትን ተገይሩ እውን ዝውሰድ ሙዚየም ዓድዋ ባዶ እቶም ሃገራዊ ፕሮጀክትታት ደረጃኦም ዝሓለዉ ሃብቲ ግልጋሎት መዘናግዕን መአከብን ዝሓዙ እዮም ምስ ተፈጥራዊ መልክዕ እቲ ከባቢ ተደሚሮም ድማ ንዑደተኛታት ባህታ ዝፈጥሩ እዮም ኣብ ምህዞ ዕድል ስራሕ እንትረአ ድማ ዘይነዓቕ ጃም ዘበርክቱ እዮም ኣብ አዲስ አበባ ንገናሕትን ተሽከርከርትን ካብ ዘጸጉሙ ዛዕባታት ሓደ መዕረፊ መኪና ወይ ድማ ፓርኪንግ እዩ እዚ ብዕሊ ዝተረድአ ምምሕዳር እታ ከተማ ኣብ መስቀል ኣደባባይ ትሕቲ ቅርጽ መሬት ኣብ 1.2 ሄክታር መሬት ዝተሰርሐ መዕረፊ መኪና ኣብ ሓጺር እዋን ተሰሪሑ ኣብ ግልጋሎት ውዒል እዩ እዚ ድሕንነትን ማቻን ገናሕቲ ዘማልአ ኮይኑ ንኣውቶቡስ ሓዊሱ ልዕሊ 1,000 ተሽከርከርቲ ጠጠው ዝብላሉ ምዃኑ ኣብ እዋን ምረቑ ተገሊጹ ነው ምልማዕ መባጽሕ ዑደተኛታት ኣብ ልምዓት ሃገር ዝህልዎም እጃም ልዑል ምዃኑ ገና ቀዲሙ ዝተረድአ መንግስቲ ካብ አዲስ አበባ ናብ መላእ ኢትዮጵያ ክሰፍሕ ወሲኑ ካብ 2012 ዓመተ ምህረት ጀሚሩ ብርክት ዝበሉ መባጽሕ ድማ ክለምዑ ገይሩ እዩ እዞም ብጽሬትን ብእዋኖም ዝተሃነጹ ፕሮጀክትታት ኢኮቱሪዝም ወንጪ ጨበራ ጩርጩራ ኮይሻ ጎርጎራ በገበታና ሃገር ዝተሃነጹ እዮም ኣብቲ ከባቢ ዘሎ ውቅብ መልክዓ ምድርን ዓቕሚ ሃብቲ ተፈጥሮን በገበታና ሃገር ኣብ ልዕሊኦም ዝዓረፈ ጥበብን ሃፍትን ተደሚሮም ፍሉይ ገጸ በረከት ነቲ ከባቢ ፈጢሮም እዮም እዚ ድማ ኣብ መስሕብ ቱሪዝም ሃገር ዝፈጥርዎ ዓቕሚ ልዑል ይገብሮ ንተዓዘብትን በጻሕትን ድማ መንፈሳዊ ዕግበት ዝፈጥሩ ምድራዊ ገነት መሲሎም እዮም ዝረኣዩ እዚ ብፍሉይ ትኹረትን ክትትልን ቀዳማይ ሚኒስተር ዶክተር አብይ አሕመድ ዘለምዕ ዘሎ መባጽሕ ቱሪዝም ኢትዮጵያ ካብ ገበታና ሃገር ናብ ገበታና ወለዶ ተሸጋጊሩ ኣብ ትግራይ ከባቢ ገርዓልታ ኣብ ደቡብ ኢትዮጵያ አርባ ምንጭ ኣብ ክልል ዓፋር ሰመራ ኣብ አምሓራ ወሎ ቃላይ ለጎ ኣብ ክልል ኦሮሚያ ዝተፈላለዩ ቦታታት ሶማሌን ካልኦት ከባብታትን ህንጸቶም ቀጺሉ እዩ ካሊ ኣብ ጥንታውን ታሪኻውን ሓድግታት መሰረት ዝገበረ ስራሕ ቀጺሉ ሓድግታት ብፀሓይን ቁርን ንነዊሕ ግዜ ግልጋሎት ብምሃቦም ምኽንያት ጽገና ዘድልዮም እዮም ብምዃኑ እውን ከም ላሊበላ ቤተ መንግስቲ ፋሲለደስን ሃገራዊ ቤተ መንግስትን ዓለም ለኻዊ መዐቀንታት ጽገና ሓድጊ መሰረት ገይሮም ዝተጸገኑን ይጽገኑን ዘለውን እዮም ኣብ ከይዲ ጽገናኦም ዝተፈላለዩ ሓሳባት ዋላ እኳ እንተተልዓሉ ሰብ ሙያቲ ዓውዲ ግና ሃገራውን ዓለም ለኻውን ሕግታት ጽገና ሓድጊ ማሊኦም ዝስርሑን ዘለዎም ምዃኖም እዮም ዘብርሁ ዝነበሮም ታሪኻዊ መልክዕን ቅርጽን ከይቀየረ ካብ ውሉድ ናብ ወለዶ ክሰጋገሩ ዝገብር ሕድሳትን ጽገናን ሓድግታት ካብ ዝተገበረሎም ሃገራዊ ቤተ መንግስቲ ሃፀይ ፋሲለደስን ላሊበላን ህያው ምስክር እዮም ቀጽልቲ ጽገና ዘድልዮም እውን ኣብ ትልሚት ተታሒዞም ጽንዓት ይግበረሎም ኣሎ ተባሂሉ ቀዳማይ ሚኒስተር አብይ አሕመድ ኣብ ቀረባ እዋን ከም ዝበልዎ ኢትዮጵያ ኣብቲ ተታሒዙ ዘሎ በጀት ዓመት ሕሉፋት ውሑዳት ተዋርሕ ልዕሊ 80 ዓለም ለኸ ዛዕባታት ምትእንጋዳ ሓቢሮም ምንባሮም ይዝከር መንግስቲ ኣብ ህንጸት መሰረተ ልምዓት ኮንፈረንስ ቱሪዝም ቆላሕታ መሃቡ ድማ ከም ቀንዲ ምኽንያት ዝገለጽዎ እዩ ኣብ ቀረባ እዋን ህንጸቱ ተዛዚሙ ተመሪቑ ናብ ስራሕ ዝኣተወ ማእኸል ዓለም ለኸ ኮንቬንሽን አዲስ ኣብነታዊ ስራሕ እዩ እዚ ዓቕሚ ቱሪዝም ኢንቨስትመንት ኢትዮጵያ ንምፍላጥ ልዑል ብጽሒት ዘለዎ እዩ ኣብ ምህና ጽቡቕ ምስሊ እታ ሃገር ዓለም ለኻውን ዞባውን ምትእስሳር ንምጥንኻር እውን ዝሕግዝ እዩ ተባሂሉ ተመልከቲ ሕዚ ድማ ናብ ዜና ዕዳጋ ክንሰግር
ኣብ ከተማ መቐለ ኣብ ሳሉጡ ዘሎ ስራሕቲ ልምዓት ንልዕሊ 4000 ዜጋታት ዕድል ስራሕ ንምፍጣር ብትኹረት እናተሰርሐ ከም ዝኾነ ተገሊጹ። ኣብ ግዚያዊ ምምሕዳር ክልል ትግራይ መተሓበሪት ዘፈር ማኑፋክቸሪንግ ኣናእሽትን ደቀቕትን ከተማ መቐለ ወይዘሮ ልዕልቲ ፍስሓ ኣብ በጀት ዓመት 2017 ካብ ሚያዝያ ክሳብ ሰነ ኣብ ዘለው 3 ኣዋርሕ 161 ኪሎ ሜትሮ መገዲ ብጸጸር ንምሽፋንን 3.5 ኪሎ ሜትሮ መንገዲ ድማ ኮብልስቶን ንምንጻፍን ከም ዝስራሕ ገሊጸን እየን። እቲ ስራሕ ምንጻፍ ኮብልስቶንን ካልኦት ስራሕቲ ልምዓትን ኣብ 7 ክፍለ ከተማታት ከተማ መቐለ ከም ዝስርሑ ብምግላጽ ናብ ተግባር ንምእታው ሳለጥ ዝነበረ ምድላውን ሙሉእ ብምሉእ ከም ዝተዛዘመ ሓቢረን ዘለዋ። እቲ ስራሕ መንገዲ ጸጸር እውን 15 ጣብያታት ገጠር ምስ ከተማ መቐለ ብምርኻብ ነበርቲ ተጠቀምቲ ማሕበራውን ኢኮኖሚያውን ልምዓት ንክኾኑ ዘኽእል እዩ ኢለን። ስለዝኾነ ድማ ን40,490 ዜጋታት ዕድል ስራሕ ከም ዝፍጠር ብምግላጽ ካብዚኣቶም እተን ከባቢ 2,000 ደቂ ኣንስትዮ ከም ዝኾና ጸሪሐን። መተሓበሪ ዘፈር መጽናዕትን ምጥያሽን ኢንተርፕራይዝ ከተማ መቐለ ኣይተ ዓለም ሰገድ ገብረ ህይወት ብግድኦም እቲ ስራሕ ንምስላት ዝተተለመሉ ኣብ 23 ማሕበራት ዝተወደቡን መናእሰይ እቲ ስራሕ ብብቕዓትን ብፍጥነትን ንምስላጥ ዘኽእሎም ተግባር ዝተደገፈ ስልጠና ሞያ ከም ዝተዋሃቦምን ተዛሪቦም። ክቡራት ተመልከቲ ማዕዲ ዜና ቅድሚ ምዛምና ቀንዲ ዜናታት ዝዕለት ከዘኻኽረኩም። ሃገራዊ ለውጢ ንኢትዮጵያ ካብ ሓደጋ ምብትታን ዘድሐነ እዩ ክብሉ ኣፈ ጉባኤ ቤት ምክሪ ፌደሬሽን ኣገኘው ተሻገር ገሊጾም። ኣብ ዝተፈላለያ ክልላትን ክፍለ ከተማታትን 70 ዓመት ሃገራዊ ለውጢ ስዒቡ ዝተረኸቡ ውፅኢታት ትኹረት ዝገበሩ ሰልፍታት ድጋፍ ተሳሊጡ። ሓደሽቲ ፕሮጀክታት ጥራይ ዘይኮነስ ነባራት ዘይተዛዘሙ ፕሮጀክታት እውን ኣመዓራርዩ ንፍጻመ ምብቃዕ መግለጺ መንግስቲ ኢትዮጵያ ምዃኑ ሚኒስትር መስኖን ከባብታት ቆላን ዶክተር አብርሃም በላይ ገሊጾም። ባርከስ ተመልከቲ ማዕዲ ዜና በዚ ዛዚምና ስለምክታልኩም ኣዚና ነመስግን። ሰላም